ብዛዕባ ናይ ተስፋጽዮን ብዙሕ ግዜ ካብ ዝገርመኩም፣ ካብ ዘፈንፍነኒ፣ ንኽሪኦ እውን ብዙሕ ድሌት ዘይገበርኩሉ ሰብ ናይ ተስፋጽዮን ነይሩ። ኣደኑ ብልክዕ ሽሙ ኣረጋይ ሓጎስ ድዩ ወይ ወዲ ኣረጋይ ኣይፈልጥን እየ። ካብ ብዕራይ ወላ ሓንቲ ፍልልይ የብሉን። ብዕራይ ብዕራይ ምዃኑ ይተርፎን። ኣብርሃጼን ድዩ ፍስሃጼን ገጹ ትከወል ሬሳ ሙት እንዳበለ ዛረብ ገጹ። ኣነ ተዝረኽቦ ሰብኣይ እዚ ባዕለይ ኣላዲደ እንደ ኣብ ገሎ መብጻሕኹ። ተስፋጽዮን ዝበሃል ኣብዚ ቃልሲ ርኢኹም ትፈልጡ? ክቕልስ፣ ግቡኡ ክገብር፣ እምኑ ክድርቢ ርኢኹም ትፈልጡ? Never ever። ዓሻ ኣለዎ ሰብ ዓሻ ኮይኑ ግን እዚ ወዲ ኣረጋይ እንታይ ርእዮ ካብ ብዕራይ ወላ ሓንቲ ፍልልይ የብሉን። ሓው ሙሳ ማህዲ ኣንጻር ተስፋጽዮን ተበጊስካ ኣለኻ። Which is ኣነ ምሳኻ ኣለኹ፣ ጎድንኻ ኣለኹ። ኩሉን ኣቱም ሃላያት ፈስታት ትስዕብዎ ዘለኹም ከኣ ትኸዱ ትፍጽሃጼን ዶ ኣብርሃጼን ዝበሃል መጽዩ እዚ ሙሽሙሽ ሰብኣይ ክእክበኩም ሰብኡት ክንስኹም ኣይትሓፍሩን? ካብ ብዕራይ ወላ ሓንቲ ፍልልይ የብሉን። እንተ ዝኾነ ይኹን ብዝኾነ ጀበርቲ ተዛሪቦምኒ፣ ጀበርቲ ለሚኖምኒ ወይ ከፊሎምኒ ኢሉ እንተ ክዛረብ ኮይኑ ዝኾነ ይኹን ሓሳብ የብሉን፣ ዝኾነ ምጉት ዘይብሉ ሰብ። ስለዚ እስኻ ተጸሊልካ ዘለኻ ሰብ ስለ ዝኾንካ እንተኾነ ንጥዕናኻ ከም ኤርትራዊ ጽቡቕ እምነየልካ። ሓገዝ እውን የድልየካ ምዃኑ እፈልጥ። ነበረ ዶ ሃጼ ሃይኖስኖስ ዶ ሃጼ ባርኖስ ዶ ገጽኩም ትከወል ካብ ኣዲኹም ኢኹም ዱብ ኢልኩምና ስቕ ኢልኩም ፋሕብትን ኣይተብሉ። ሕጂ እዚ ወዲ ኣረጋይ ከም ዘስተውዓልኩሉ ምግቢ ዝፈቱ፣ ዝብላዕ ዝፈቱ ዝመስል ዓይነት ሰብ እዩ። ናይ ምሕሳብ ዓቕሚ ወይ ሓንጎል ከኣ የብሉን። ምናልባት እቲ ናቱ ኣድነው ዕድሚኡ 50 ኹን ዋላ 60 ኹን ግምት የብለይን። እንታይ ከም ንብል ዘለና፣ እንታይ ከም ንዛረብ ዘለና ሓደ ኣይርድኦን እዩ። ኩሉ እቲ ቪድዮታቱ ምስ ሰባት ምጽራፍ፣ ምስ ሰባት ምትላኽ ወይ ምስ ሽም ሰባት ክስታይ እንዳገበረ፣ መን ኢኻ ንስኻ? መን ኢኻ ፍጽሃጼን ኣብርሃጼን ገጽካ ትከወል ሙት ሬሳ ትመስል ተንቀሳቓሲ ሬሳ ኮፍ ኢልካ ኣብ ሓንቲ ክሽነ ተዓሺግካ ትዛረብ መን ኢኻ ንስኻ? ወዲ ርግምቲ። እዚ ማጉላ እዚ ክቕይሮ ዝኽእል ሰብ ኣሎ? ኣነ ክርስትያን እየ። ዓርኪ ርእሰይ ግን ምስ ሕፉን ጠጠው ኢሉ ዘመርዓወኒ ዑመር መሓመድ ይበሃል፣ ሻሃይ። ተሓቢኦም ዝጸንሑ ማጉላታት ሕጂ መጺኦም፣ ካልእ እንተኾነ እንድሕር ትግራይ ኮይኑ ወዲ ጸዓዘጋ ኢሉ ትግራዋይ ይብላ ኣለዋ። ይኸይ ትግራዩ። Who cares? እንታይ ከም ንብል ዘለና ኸዓ ኣይርድኦን እዩ። ምኽንያቱ ነቲ ንሕና ንዛረቦ ወይ ንብሎ ዘለና ሰሚዑ ነቲ ሓሳብ ኣብ ሓንጎሉ ፕሮሰስ ወይ ነቲ ሓሳብ ናይ ምርዳእ ዓቕሚ የብሉን። ዓቕሚ የብሉን። ናይ ብሓቂ እብለኩም ዘለኹ ኩሉ ርእይዎ። ምኽንያቱ ዘለና እዚ ሰብ እዚ ግን ነዚ ናና ሓሳብ ክቃወሞ ከሎ ኣነ ዓርኪ ርእሰይ ኣስላማይ ስለ ዝነበረሲ እዚ እስላማይ እዩ ሓወይ፣ ኣነ ምስ እስላማይ ሓደ እየ ዝብል ዘሎ። እታ ጨናዊ ፍስሃጼን ኣብታ ሓማሴን ዘላ መሬት ናብ ትግራይ ሓዊስካ ውሰዳ። ሱርካ ትበንቆስ። ኣታ ሰብ ዶ የለን እዩ? ኣታ ኣብቲ ከባቢ እዩ ሰብ የለኹምን ዲኹም? ኣበይ ዓድኻ ኣግኣዝያን? ኣበይ ኣግኣዝያን ከ ካበይ ኣበይ ተጋእዝያን ዝበሃል? ኣነ ዝፈልጥ ኣብ ዓዲግራት ኣግኣዚ ቤት ትምህርቲ ዝበሃል ኣሎ። እንደገና ከዓ ትግራይ ከዓ ኣግኣዝያን ዝበሃል ኣሎ። Who the fuck ኤርትራዊ ኣግኣዝያን ገይርዎ? እዚ ናይ ተስፋጽዮን ምስ ዩኒቨርሲቲ መቐለ ዘለዎ ምትእስሳርን ርኢኻ ሸርሒ እዚ። ኣብ ቤተ ክርስቲያን ሕፉንን ዑመርን እዮም ናተይ ዓርኪ ርእሲ ብለኩም ኣለኹ። That's why ዩኒቨርሲቲ መቐለ ምትብባዕ ገይርሃሉ ንተስፋጽዮን። ምኽንያቱ ዘምጽኣ ዘሎ በቃ ኣስላማይ ስለ ዝኾነ ዓርኪ ርእሰይ ምስ ኣስላም ዕሩኽ ስለ ዘለውኒ በቃ እዚ ኣስላማይ ሓወይ። እዚኣ እታ ናቱ ጭብጢ። እዚኣ በዚ ሕጂ በዛ ናቱ ውልቃዊ ተመክሮ ወይ በዚ ውልቃዊ ዝምድና ዘለዎ ንሕና ብዛዕባ እቲ ስነ ሓሳብ ኢና ንዛረብ ዘለና። እዚ ሰብ ግን እንታይ ዝርድኦ? ብዛዕባ ውልቀ ሰባት እዩ ዝርድኦ። ምኽንያቱ ዓቕሙ ንሱ እዩ፣ ክርዳእ ኣይክእልን እዩ። እታ ሓንቲ ዝገረመትኒ ግን እቲ ኤቴክስ ድማ ኣግሂዱ እቲ ቪድዮ በቃ ክዘረብ ኣይደለይን ነይረን። ኣስላም ኣሕዋተይ ኣስላምሲ ደደዊሎም ኢሜል ገይሮም ተዛረብ ተዛረብ ስለ ዝበሉኒ እየ ዝዛረብ ዘለኹ ኢሉ። ኣንቲ ተረጓቢት ዓሳ፣ እስኺሲ እንታይ ኣብርሃጼን ሕጂ መጽያ፣ እዛ ሎቕማጽ ሰበይቲ ትመስል ፍሪንጣጣ ዝሓዞ ሕሙም ሰብኣይ ሕጂ መጽዩስ ኣንታ ኣግኣዚ ኮይኑስ፣ ውይ፣ ኣታ ክንደይ ክትሓንቁ ኢኹም። ሕጂ ዋላ ብናይ ጥንቲ ብንጉስ ነገስታት ክትግዛኣ ትደልያ ኣለኽን፣ እናተሓረድክን ጡብክን እናተቖረጽክን ገለ ከምኡ ዓይነት መግዛእቲ በቃ እዩ ትምኒትኩም። ቆድ ሻርሙጣ ኢለካ ኣለኹ ንዓኻ። ምስ ኣነ ክርስትያን እየ ዶ ኣነ ተዋህዶ እየ ዶ? ተዋህዶኻ እንተኾንካ ጽቡቕ ግበር። ናይ ኣፍ ኣይኮነን ተዋህዶ። በቲ ቅሽሽ ዝኾኑ፣ በቲ ካድረታት ዝኾኑ መባላሸውቲ ሃይማኖት። ናብራ ዝመረሮ ማጉላ ዝዛረቦ ዘሎ ግን ልኡኽ ኣለዎ ብድሕሪት። ብምሉኦም ዘዕገርግሩ ዘለዉ ብዘይተኣሽሙ ጀበርቲ እዮም። እዚኦም ካልእ ቀቢላ ገልመለ ኣይኮኑ፣ ጀበርቲ እዮም ዘዕገርግሩ ዘለዉ። ኣብ ዝኾነ ፓልቶክ ከይዶም ድዮም፣ ኣብ ዝኾነ ገዛ ከይዶም ድዮም፣ ኣንጻር ተስፋጼን ንዑ ተዛረቡ፣ ንተስፋጼን ኮንንዎ ኢሎም ዘይሓተትዎ ሰብ የለን ነይሮም። ነዚ ወዲ ኣረጋይ ከዓ ሕጂ ጀበርቲ እዮም ክሳይ ገይሮሞ። ጀበርቲ እዮም ለሚኖሞ፣ ናቶም መሳርሒ ኮይኑ ከዓ እንታይ ይገብር ኣሎ? እዚ ወዲ ኣረጋይ ከዓ ቪድዮ ገይሩ ብሎ። ግን ከምዛ ሓሰማ ኩሉ ግዜ ዋላ ሊፕስቲክ ተገበረት ሓሰማ ምዃና ኣይተረፋን። እዚ ሰብ እዚ ከዓ ብዕራይ ብዕራይ ምዃኑ ይተርፎን እዩ። ካብ ብዕራይ ዋላ ሓንቲ ፍልልይ የብሉን። ድሕሪ ጽንሕ ኢሎም እውን ገንዘብ ክንበካ ኢና እሞ ሰብ ቅተል ተበልዎ ክቀትል ከይከይድ ከም ዝሪኦ ምግቢ ዝፈቱ፣ ዝብላዕ ዝፈቱ ዝመስል ዓይነት ሰብ እዩ።